ፊደል ሀ ሀ ፊደል ሆ ሆ ፊደል ሂ ሂ ፊደል ሃ ሃ ፊደል ሄ ሄ ፊደል ህ ህ ፊደል ሆ ሆ እዚ ፊደል እንታይ ይበሃል? ሄ እዚ ፊደል እንታይ ይበሃል? ሃ እዚ ፊደል እንታይ ይበሃል? ሆ እዚ ፊደል እንታይ ይበሃል? ሀ እዚ ፊደል እንታይ ይበሃል? ሂ እዚ ፊደል እንታይ ይበሃል? ሁ እዚ ፊደል እንታይ ይበሃል? ህ